ሰላም ኩራት ተኸታተልቲ ናዜሪ ኤዲቶብ ከመይ ቀኒኹም ተሕነትኹም ኣነ ኣምላኽ መስገን ጽባቕ ኣለኹ ከምቲ ኣነ ሰላም ኣለዎ ብዘለኹም ሰላምታኹም ብዙሕ ትርፍ የለለይ ኩራት ተኸታተልተይ እና ሎማዓንቲ ሒዘልኩም መፅኹ ዛንታ እያ ክትፈትዎ ከዓ ተስፋ ይገብር ነዛ ዛንታ ከብለኩም ሰናይ ጻንሒት ሓደ ህፃን እዩ ኣብ ድኽነት ህይወት ይነብር ነበረ እዚ ቆልዓ ሓደ እዋን ብጣዕሚ ይጠምዕ እሞ ኣብ ጅቡኡ ዝነበረ ሳንቲም ገይሩ ባኒ ይገዝእ መሃሪት ዛንታ ሓደ ህፃን እዩ ኣብ ድኽነት ህይወት ይነብር ነበረ እዚ ቆልዓ ሓደ እዋን ብጣዕሚ ይጠምዕ እሞ ኣብ ጅቡኡ ዝነበረ ሳንቲም ገይሩ ባኒ ይገዝእ ነቲ ዝገዝኣ ባኒ ብህርፋን ክበልዓ እንዳደለየ ሰለስተ ኣረግቶት ሰብኡት እናብኡ ቅርብ ኢሎም ዝወደይ ካብዛ ዝሓዝካያ ዘለካ እንዶ መቐለና ጥሜት ክንመውት ደሊና ይብልዎ እቲ ህፃን ድማ ጽቡቕ ገይሩ ብጥሜት ብድንጋፀን ብፍሽኽታን እታ ጠምዩ ዝገዝኣ ባኒ ኣብ ሰለስተ መቐል ኣቢሉ ይህቦ እቶም ሰለስተ ኣረግቶት ሰብኡት ድማ ዝወደይ ይቐኒየልና ግዳ ካብ ስቒልና ንኸይድ እዘን ሳናቲም እንካ ብምባል ናይ ቀደም ዝነበረ ሳንቲም ሂቦምዎ ኸዱ እቲ ህፃን ድማ ነቲ ጥሜቱ ንኸረስዖ ኣብዛን መንደቕ ዘላ ጽላል ክድቅስ እየ ኢሉ ኣብቲ መንደቕ ተጸጊዑ ይድቅስ ብድሕሪ እዚ ሓንቲ ጋዜጣ ንፋስ እንዳንበልበላ ናብ ነፍሱ ይጸግዓ እሞ ወዮ ቆልዓ ድማ ኣልዒሉ ምንባብ ይጅምር ከም ኣጋጣሚ ኣብቲ ጋዜጣ ናይ ቀደም ሳንቲም ትገዝእ ሓንቲ ካምፓኒ ከም ዘላ ኣድራሻ ዘለዋ ጽሑፍ ኣብ ጋዜጣ የንብብ እሞ እተን ሰብኦት ዝሃብዎ ሰለስተ ሳንቲም ይዝክረን ሽዑ ኣድራሻ ብምርኣይ ናብቲ ካምፓኒ ገጹ እንዳጎየየ ይኸይድ ብድሕሪ እዚ ኣብቲ ካምፓኒ ኣትዩ እቲ ሳንቲም ሂቦ እቶም ሰባት ብምግራም ነዘን ሳንቲም ይምርምርዎን ናይ ብሓቂ ዕድለኛ ኢኻ እዘን ሳንቲም ንሓንቲ 1 ሚልዮን እየን ዘውፅኣ ስለዚ ንሰለስቲአን 3 ሚልዮን ኢሎም ብቸክ ይህብዎ እዚ ህፃን ድማ ብታሕጓስ እንዳጎየየ ናብቲ ባኒ ዝገዝአላ ቦታ ኸይዱ ነቲ በዓል ድኳን እቶም ኣብዚ ዝመፁ ሰለስተ ሰብኡት ኣበይ ክረኽቦም ይኽእል በሎ ንሱ ድማ ቅድሚ ሕጂ ርእዮም ኣይፈልጥን እየ በሎ ኣቦታትና እግዚኣብሔር ምስቶም ዝልምኑ ሓቢሩ ይልምን ምስቶም ዝህቡ ድማ ዝህብ ኢድ ኣለዎ ይብሉ ርህራሄ ካብቲ ዘለና ቀኒስና ምስ ሃብና ዘይኮነ ካብቲ ክንጥቀመላ ኢልና ዝሓዝናያ ከይሰሳዕና ምስ ንህብ እዩ ዝፍለጥ እቲ ህፃን ካብቲ ክበልዓ ኢሉ ዝሓሰባ ብሓጎስ ሂቡ ካብቲ ዝሃቦ ንላዕሊ ድማ ተዋሂቡ ሐዋርያ ቅዱስ ጳውሎስ ንሰብ ቆሮንጦስ በረከት ዝዘርእ በረከት ይዓጽድ ክብል ይገልጸሎም በሊዑ ምስ ጸገበ ተሪፉ ናብ ሰብ ዝውርውር ቁኑዕ ኣይኮነን ቁኑዕ ሰብ ካብ ነብሱ ንላዕሊ ናይ ሰብ ደስታ ዝቐድም እዩ ክንዲ ምሃብ ዝሕጉስ ድማ የለን ሃቡ ክትባረኹ ኢኹም ቁኑዓት ምዃን እምበር ቁኑዓት ምምሳል ኣይንኽእል ዛንታ ከዚኣ ኸዓ ሕማቕ ተስፋ ይገብር ኩራት ተኸታተልተይ ክትፈትዋ ተስፋ ይገብር ደቂ ዓበይቲ ሼር ሳብስክራይብ ላይክ እናገበርኩም ክሻብ መጨረሻ ክትሪእዎ ከዓ ብዓልቲ ምልእቲ ተስፋ እየ ነዚ ይመስል ነይሩ ብጣዕሚ እየ ነመስግነኩም ኣሕዋተይ ማዕረይ ስለዝነበረና ጻንሒት ሸዋት